سلام كما يكنيهم انقع بدحنا بين ميديا متصهم استفالي اونات بزعبا سراح تمرتي كومو نمعباله اب كندا كطما كازخل استفالي حبرتات نمص ذا شانل زياخا بقوندو اب معباله تمرتي مويا نطفت كومون اب كندا هيوت كخ ما حيش زخل مدبات تقرب سلازخونت نذا شانل زيا سبسكرايبنج بار دغفكم كتهبونا بتحتنا نحاتت حراي نايلو معلت مدبنا اب كندا زولو ويب سايتات كطما كازخل بفلاي government program in Canada government programat ab Canada ዝብላ ርስቲ ይኮን እዚ ፕሮግራማት እዞም ኩልኩም ሓደሽቲ ትሞጹ ኣበይናይ ፕሮግራም ኣትየ እንታይ ሓገዝ ክረክብ ክእል ትብሉ ሰባት ኣለኩም ኣዝየን ቀርበ እንደለኹ ኣርባዕተ ሰለስተ ፕሮግራማት ማለት እዩ እዘን ሰለስተ ፕሮግራማት ወይ ዌብሳይታት ኣብዞም ዌብሳይታት ኣትይኩም መንግስቲ ካናዳ ዘውፅኡ ኦፊሻል ዌብሳይታት እዩ ብፍላይ እዚኣ ቀዳሚቲ ቀርበ እንደለኹ ኤን ፓወር ካናዳ ትብል እዛ ኤን ፓወር ካናዳ بسرعه تمرت ከተምህረካ ትኽእል ድሓር ኣብኦም ከዓ ናይ ሃየር ወይ ድማ ሃየር ክብልካ ከም ትኽእሉን ከምኡን ሳፖርት ክብልካ ከም ትኽእሉን ቮለንቲር ኮንካ ከጅምር ከም ትኽእልን ከምኡን ፋንዲንግ ፓርትነር ዝኾነ ዓይነት ፋንዲንግ ትደልቱ ኮንካ ክትሓተሉ ትኽእል ኣዝዩ ኢምፖርታንት ዝኾነ ዌብሳይት እዩ ኣብዚ ብፍላይ ዞም ናይ አይቲ ብፍላይ ናይ አይቲ ትግደሱ ብዙሓት ሰባት ፐርሰናል ዋላ ክዕለኩም ከለኹ ብዛዕባ ትምህርቲ ተሓቱን ይኹም ትዕሉን ይኹም ከምኡን ኣብ ናይ አይቲ ብፍላይ ምዚ ዝኸይደሎ ናይ ኤአይ ወይ artificial intelligence እንታይ ክገብር ይኽእል ወይ ናይ አይቲ እንታይ ያለው ትምህርቲ ትብሉ ሰባት ኣለኹም ኤን ፓወር ካናዳ ብዙሕ ዓይነት ትምህርቲያት ብፍላይ ከዓ ጁኒየር አይቲ አናሊስት ፕሮግራም ጁኒየር ዳታ አናሊስት ፕሮግራም ሴኩሪቲ ኦፐሬሽን አናሊስት ፕሮግራም and then raising voices program እዚ ዓይነት ፕሮግራማት ኣሎ ኣብዚ ሰሌክት ራኻ ትገብር ሰሌክት ትገብር ኣፕላይ ትገብር ሓደ ካብቲ ዘድልየካ ኣብ ካናዳ ተቀመጥ ከም ዘለኻ እዩ ካልእ እቲ ኖርማል ዝኾነ ኣፕሊኬሽን እዚ ከተንብቦ ኣለኩም ሪድ ኬርፉሊ ዘ ኣፕሊኬሽን ብላሎ እንታይ ዓይነት ኤሊጂቢሊቲ ክራይቴሪያ ኣሎ እዚ ኻት ቀጥዕታት ማለት እዩ ንስኻስ ነዚ ፕሮግራም እዚ ይግበአካ ድዩ ኣይግበአካን እዩ ዘለኻዮ ዓዲ ንኣብነት ኣብ ኪቤክ ዲኻ ዘለኻ ኣብ ኖቫ ስኮሻ ዲኻ ዘለኻ ዝተፋለየ ቀጥዕታት ኣሎ ዝኾነ ግን ናይ አይቲ ክትመሃር ወይ ድማ ጁኒየር አይቲ አናሊስት ክትከውን ትኾንካ እቲ ዝውሓደ ካባኻ ድጽበዩ ኣነ እንግሊሽ ኣንቢብካን ሰምዕን ክርትዳእን ትኽእል ብቐሊሉ ከም ምዃንካ እዩ ስለዚ እዛ ኤን ፓወር ካናዳ እዚ ናይ ኮምፒውተር አናሊስት ዝበሃል ሓበሬታ ኣዝዩ ክጠቕመኩም ክእል እዩ ሶ ኣብዛ ዌብሳይት እዚኣ ኦፍ ኮርስ ሊንክ ኣብ ታሕቲ ክገርፈልኩም እየ ሕጂ እውን እተን ፕሮቪንሳት ኣብ ገለገለ ፕሮቪንሳት ኣሎ ኣብ ገለገለ ፕሮቪንሳት ከዓ የለን ኣብ ኩሉ ከተማታት ካናዳ ይካየድ ማለት ኣይኮን ኣብ ገለ ከተማታት ኣሎ ኣብ ገለ ከተማታት ከ የለን ብሰፊሑ ክግለጽ ወይ ክገልጸልኩም ተደሊኹም ወይ ብልክዕቲ ክራይቴሪያ ወይ ቀጥዕታት እንታይ እዩ ኢሜይል ብኸመይ ተእትዎ ወይ ኣፕላይ ምስ ገበርካ እንታይ ይድልየካ ተሓዲድኩምኒ ኔክስት ታይም ኣነ ከም ኣፕሊኬሽን ናተይ ዝመልእ ኣምሲለ ከሪአኩም ክእል እንተኾነ ግን እዚያታ ኣዝ ቤሲክ እዚያታ ቤሲክ ኣብ ካናዳ ዲኻ ትቕመጥ ኣበየናይ ቦታ ኣለኻ ሊጋል ክሰርሕ ትኽእል ኢኻ ብጣዕሚ ሲምፕል እዩ መብዛሕትና ኤርትራውያን ኣብ ሰዓት ንቐመጥ ከዓ ፒአር ኣለና ገሊኹም ከዓ ካናዳን ሲቲዘን ኢኹም እዚ ኤን ፓወር ካናዳ ግን ንነዊሕ ዓመታት ዝጸንሐ ፕሮግራም እዩ ንብዙሓት ሰባት ከዓ በዚ ስራሕ እዚ በዚ ኣፕሊኬሽን እዚ ስራሕ ዝረኸቡ ሰባት ኣለዉ እቲ ድቡኻ ሰርቲፊኬሽን እውን ወይ ትወስዶ ሰርቲፊኬሽን ሌጂት እዩ ላይክ ሪል ናይ ብሓቂ ስራሕ ከርከበካ ዝኽእል እዩ ብዛዕባ እንታይ እዩ ፕሬስ ሪሊዝ ክትሰምዑ ትኽእሉ ኢኹም ፕሬስ ሪሊዝ ተኣትዉ እንታይ ኣለዎ ክትሰምዑ ትኽእሉ ኢኹም ማለት እዩ እንታይ ዘውፅኡ ሓበሬታ ኣሎ ከተንቡ ትኽእሉ ኢኹም ማለት እዩ ብቐጥታ ክትረኽብዎም ትኽእሉ ኢኹም ግን ኣብ ታሕቲ ኣለኩም ኮንታክት ክትገብርዎም ትኽእሉ ኢኹም ኤን ፓወር ካናዳ ኣነ ከም ዝሕተት ኣለኒ ኢልኩም ክትሓትሱ ትኽእሉ ኢኹም ኮንታክት ትገብርዎም ትኽእሉ ኢኹም ብኢሜይል ጌርኩም ሽምኩም ላስት ኔም ፕሮቪንስ ካበይ ከተማ ትድውሎም ኣለኹም ኮንታክት ትገብርዎም ትኽእሉ ኢኹም ማለት እዩ ሶ ዛ ኤን ፓወር ካናዳ ብቐሊሉ ደይትርአ ኣዝያ ኣገዳሲት ዌብሳይት እያ ኣብዚ ኣትኹም ብቐንዲ ግን ከም ዝበልኩኹም ናይ application form ኣሎ እዚ ሕጂ ናይ አይቲ junior data analyst security operation analyst ምስ አይቲ ዝተኣሳሰረ ምስ computer information technology ዝተኣሳሰረ ስለዝኾነ ፕሊስ ሸግበርዋ ኣዝያ ክትሕግዞኩም ያዛ ዌብሳይት ኣብ ቀጻል እንተ ዳ ቤን ኣስፋሕ ኣቢልካ ርኤና ብኸመይ ዌብሳይት ኣቲና ብኸመይ ንምዝገብ እንታይ ሕቶታት ክምልስ ንኽእል ኣናይ ሕቶ ብኸመይ ንምልሶ ዝብል ሕቶ እንተምፂኹም ግን ኣነ ባዕለይ እናመልኣኩ ከሪአኩም እየ ኦኬ እዚኣ ተቐዳሚት እያ ናይ government website ዩ ጥዑይ ዝኾነ ዌብሳይት ዝቕልካ ኣይኮነን canada.ca ድብል ዌብሳይት ኣሎ ሶ ከም ሳከት ኣይኮነን ሲሪየስ ዝኾነ ዌብሳይት እዩ ክጠቕመኩም ከዓ ክእል እዩ I'm telling you ጠቕመኩም እዩ ካልኣይቲ ዌብሳይት ሰሪዓ ደለኹ home work bc ትብል እያ www.workbc.ca እዚኣ እውን ልክዕ ከምኡ ማለት እዩ ብቐንዱ ግን ኣበያ ዛ ዌብሳይት እዚኣ
بقوندو تقمكم تخل اب بريتش كولومبيا تقمطو زلهم كان بعال فانكوفر مالتي ابز ختما تقمطو ابلاي تقبر تقوليهم explore training and education skills training for employment programs كم اذا حاجه skills training نعخا كتقمك ازغلنا سكيلز አለው ሞያ ማለት እዩ እዚ ዌብሳይት እዚ እተው career discovery አብየናይ ሞያ ተአቱ ትኽእል skills for the future workforce انت عانت ሞያ ክሕዝ ክእል ዝብል ይኸአዝ ማለት እዩ እዚ ዌብሳይት እዚ እተው ሞ ፕሊስ ቸክ ወርዎ አናዩ ንዓኹም ደድሊ መብዛሕትኡ ሰብ ነናቱ ጥበብ ክእለት ሞያ ወይ ክነጥፎሉ ዝደሊ adventure አሎ ሶ ኣብዛ ኣቲኹም እታናዓኹም ተዋጻአኩም ኤጁኬሽን እንታይ አብየናይ ቦታኹም ተአቱ ደልዩ እንታይ ንዓኹም ደድልየኩም ሎን ካ ወይ ግራንት ሶ ከም ተቀመጥ ካናዳ እና ሰርሕካ ትምሃር ወይ ድማ እና ተምሃርካ ትሰርሕ ሓደ ግዜ ይጽግመካ እዩ ሶ እንታይ አሎ መንግስቲ ብሪቲሽ ኮሎምቢያ ሲ ጋቨርንመንት ናይ ብሪቲሽ ኮሎምቢያ ክበካ ድኽእል ሓገስ ወይ ድማ ኢንሰንቲቭ ወይ ድማ ታክስ ክሬዲት እዝታት ሲ እተውሞ አንብቦ ሽዑ አብየናይ ብኸመይ ይስኹም ናይ ታክስ ክሬዲት ትረኽቡ ወይ መንግስቲ እንታይ ዝህባሎ ኢንሰንቲቭ ወይ ድማ ሓገዛት ሓገዝ መንግስቲ ተምሃረ ክሳብ ድኾንካ ግራንት እንድሕር ትውሃባላ ስለምታይ ይትቕበሎ ግራንት ማለት ሲ ገንዘብ የምድውኻ መንግስቲ ዝበካ ዘሎ ከም ተምሃራይ መጠን ሓገዝ ከድልየካ እዩ ምክንያቱ እና ተምሃርካ ክትሰርሕ ከሸግረካ እዩ ወይ ድማ ሰዓታት ኣይክልወካን እዩ ኣይከተድምዕኒ ኻ ስለዚ እንታይ ይብሉኻ ግራንት ክንበካ ኢና ግራንት ከም ሓገዝ ክኾነካ እዩ ስራሕ ሲኢንጋ ተለኻ ንምንታይ እዚ ግራንት ዝወሲድካ ይትምሃር ክጠቕመካ ክእል እንድዩ so za website is workbc atbil workbc.ca still حجون اذا نايزا website link اب تحت تقبروا لكم surely تشك تقبروا لكم كتقمكم يها سالسيتي skills for success canada atbil اذا بلا على زلا ماتيو ابزي اتاتو skills for success اذا government نا كندا زلو website يو so ازي كل legit يو real دغونه ናይ በሓቂ ናይ ስራሕ ክትረኽቡ ትኽእሉ again ኣብ ሰዓት እዚ ናይ ስራሕ ዕድላት ኣዝዩ ውሑድ እንዲ ዘሎ ካብቲ ሓቂ ኣይን ርሕቕን ኢና እንተኾነ ግን ክንገብሮ ንኽእል ዋላ ምዝኹነታት ሲ ተጻጊምካ ዲኻ ገለ ዝኾነ ሞያ ጥበብ እሞ ከዓ መንግስቲ ዘውፅኦ ተሎ እንታይ ክትረክብ ክእል እዚ ከዓ ከም ንኣብነት እዚ getting started skills for success ጥበብ ወይ ሞያ ንዓወት ከብፅሓና ዝኽእል Skills for Success provides Canadians with everyday skills needed for work, learning, and life. Improving them will help you succeed in today's and tomorrow's workplace. قبل من صباحن كحجزكم زخل مويان طبابنيزي skill assessment, skill training, apply for funding in training in streams. حجنا بالنت let's say حد علامة هاللي كاخد سرح لليها funding من قصة انتاي كبر نخيل تأتو كليك تقابرو بزي تمنكس خوكم زخل funding أبي على application أو زي أوكي زي عطيهم على application so apply قبرت خيل نخا so زي أي بلان قال انت على learning about the skills training انت على ناي skills training provide قبرها جا أبزي لك ABC connects for learning ABC skills hub adaptability please أبزو أتيهم أمبو انت دا بزخونه يكون ناي communication تساقم حاليكم انت يزد ليكم از ويب سايت مورايو أبز skills for success زبل انت دا اوبن انا تصيركار اينا بسوفيحو تبلو لكم كا بسوفيحو انا رئي كم تعالكم خيلي اب قال فيديوهات بسرحو ان انا وحه وي ان ات فيديوس تاي كوينا تبلو سبات لهم سلازي بحثر زبله تراي تو ويب سايت انا نغركم اتيخا سيرش ناي مغبار غنا بخم غورفه انت راه ببز حسابات نزي ناي سكيلز فور سكسس ديو وي دما work place that سي ادبل دولو اب بي سي زولو ناي سرح عدلات بسفيحو ارينا تبلو خنكم كا نو بروبلم اتي كاريوكم تصقم يبلون ترايجن اتي انيشيتيف كابخاتكم وصدوا صحافه تقومت ازيد لينا لو ابز حصرت لنا ويزيا اسفح كارينا تيلكومني كاريوكم بزغونه اذن ثلاثه دراخم ويب سايتات انا سزرع اخوانه كلا انا زي انفورميشن قال سبات فولتو انفورميشن انا زي فولتو منالبات تلوخا بليز ناتي ايميل اب تحت لكم كومون بانستغرام بيني ميديا بفيسبوك متصحفوا لي تقولهم مبزحتكم هون بتيك توك اوريدي تصحفوا ليهم كم خمسي علو انتي حق لكم تحتني اب كومنتون كتصحفوا تقولهم انت كومنت عم بيبقى خمس علكم تصقام يقولون ترايجن انيشيتيف يحلو حطون ريتون تصحفوا كاوت بيجسنا انا خما عبلين كحجزن زخيل كان
كنمص نخل بزخونه ناي لوم فيديو بزعبا سراحن مويان تبل اذن ثلاثه ويب سايتات بليز كيدكم رايون زخونه حجاز خوينو ترخبكم اب قصالي كسان نرخب زود حنكم